ባህርያውን ሰብኣውን ጸጋታት ኤርትራ ኣብ ህንጸት ሃገር ብዝብል ቴማ ብ31 ሓምለ ዝተኸፍተ መበል 16 ዓመታዊ ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ልቢ ነጋድያን ብዘረስርስ መሰናድኦታት ንኣርባዕተ መዓልታት ክቕጽል ድሕሪ ምቕናይ ብ3 ነሓሰ ብልዑል ሃገራዊ ወንን መንፈስ ሓድነትን ተዛዚሙ። ኣብቲ ብኣሽሓት ዝቑጸሩ ዜጋታት ዝተረኽብሉ መዕጸዊ ስነ ስርዓት፣ ጸሓፊት ኣወሃሃዲት ሽማግለ በዓላት ኣብ ስካንዲናቭያ ወይዘሮ ጽገሬዳ በርሀ ኣብ ዘስምዓቶ ቃል፣ ናይ ሎሚ ዓመት ፌስቲቫል ንምዕዋት ሙሉእ ዘይጉዱል ቀረብ ንዘዳለዋ ውዳቤታት ስቶክሆልም ብምምስጋን፣ ኣገዳስነት ናይቲ ሃገራዊ ምትእኽኻብ ኣብ ምድንፋዕ ሓድነት፣ ምዕቃብን ምውርራስን ባህልን ክብርታትን ልዑል ምዃኑ ኣብሪሃ። ኣብዚ ካብ ኩለን ሃገራት ስካንዲናቭያ፣ ካልኦት ሃገራት ኤውሮጳን ኣሜሪካን ዝመጹ ልዕሊ 10,000 ዜጋታት ዝተሳተፍዎ ዓመታዊ ሃገራዊ ምትእኽኻብ ደቂ ሓደ ልቢ፣ ንዓበይቲ መንእሰያትን ቆልዑን ዘሳትፉ፣ ዘስተምህሩ፣ ንቕሓት ዘበርኹን ዘዘናግዑን ሞያዊ ኣስተምህሮታት፣ ሰሚናራት፣ ስእላዊ ኤግዚቢሽን፣ ምርኢት ቅዲ ክዳን፣ ውድድር ዳሳትን ካልኦትን መደባት ከም ዘቕረቡን ብተሳተፍቲ ኣድናቖት ከም ዝረኸቡን ልኡኻት ሚኒስትሪ ዜና ካብ ከተማ ስቶክሆልም ሓቢሮም። ኣብ መስርሕ ቃልሲ ንሃገራዊ ናጽነት ዝተወልደ ፌስቲቫላትን ብባህላዊ ንጥፈታት ዝደምቕ ሃገራዊ ምትእኽኻባትን ኤርትራ ጉሉሕ መርኣያ ስጡም መሳርዕ፣ ልዑል ሃገራዊ ፍቕርን ኣብ ብዙሕነትና ዘሎ ጽባቐን ምዃኑ ዝጠቐሱ ተሳተፍቲ፣ ንእንውንኖ ክቡር ጸጋ ማሕበራዊ ስኒትን ውህደትን ብኽብሪ ክንጥምቶ፣ ዝያዳ ከነሰስኖን ከም ብሌን ዓይንና ከነሕልዎን ኢና ክብሉ ኣረጋጊጾም። ኣብ መወዳእታ ነቲ ፌስቲቫል ንምዕዋት ኣበርክቶ ንዝገበሩ ውዳቤታትን ኣባላትን ወረቐት ምስጋና ድሕሪ ምዕዳል፣ ባንዴራ ኤርትራ ብሃገራዊ መዝሙር ተሰንያ ካብቲ ንራብዕቲ ተሰቒላትሉ ዝቐነየት ዘንጊ ሓቂ ብኽብሪ ወሪዳ። ሓረስቶት ንኡስ ዞባ ጎልጅ ጥብ ዝበለት ማይ ኣብ መዓላ ብምውዓል እቶታውነት ብምድንፋዕ ውሕስነት መግቢ ንምርግጋጽ ምስ ወቕቲ ማሕረስ ብምቅድዳም ኣብ እዋኑ ክዘርኡ ኣመሓዳሪ እቲ ንኡስ ዞባ ኣቶ ዓብዱ መሓመድ ተልከ ኣዘኻኺሮም። ምስ ኣመሓደርቲ ከባብን ሓለፍቲ ጨናፍር ሚኒስትርታትን ኣብ ዝገበሮ ርክብ ኣቶ ዓብዱ ምጅራፍን ምዝላይን ግራውቲ መሰረት ምዕቃብ ሓመድን ማይን ምዃኑ ብምግላጽ፣ ሓረስቶት ኣብ ማእከል ግራውቶም ንዝረአ ምሽርሻር ንምፍዋስ ናይ ምዝላይን ምጅራፍን ልምዲ ከጥርዩ፣ ድሕሪ ምዝራእ ድማ ዕቱብ ናይ ምጽሃይን ምክትታልን ስርሓት ከሰላስሉ ተላብዮም። ምጽሃይ ግራት መሰረት ብርኩት እቶት እዩ ዝበለ ኣቶ ዓብዱ፣ ሓረስቶት ቀዳምነት ሂቦም ብትግሃት ክሰርሑሎም ካብ ዝግብኦም መደባት ማሕረስ ከም ዝኾነ ኣረዲኡ። ተሳተፍቲ ብወገኖም፣ ብኣግኡ ክዝርኡ ምእንቲ ምድላዋት ትራክተራት ብኣጋ ክሕሰበሉ፣ ጨንፈር ሚኒስትሪ ሕርሻ ብርትዓዊ ዋጋ ምሩጽ ዘርኢ ከቕርበሎም፣ ከምኡ እውን ንንጥፈታት ምጅራፍን ምዝላይን ኣብ ክንዲ ብትራክተራት ጥራይ ብከበድቲ ማሽነሪታት እውን ዝኾነሉ ኩነታት ክፍጠር ዝብል ርእይቶታትን ለበዋታትን ኣቕሪቦም። ሚኒስትሪ ዜና ከም ኣካል ናይቲ ክኢላዊ ዓቕሚ ሰቡ ንምምዕባል ከካይዶ ዝጸንሐ ጻዕርታት፣ ምስ ማዕከን ህጻናት ውድብ ሕቡራት ሃገራት ዩኒሴፍ ብምውህሃድ፣ ኣብ ስእሊ ዘተኮረ ዓውደ ዘተ ኣብ ሆቴል ኣስመራ ፓላስ ኣቃኒዑ። እቲ ዓውደ ዘተ መቐጸልታ ናይቲ ክካየድ ዝጸንሐ ናይ ምምዕባል ዓቕሚ ሰብ መደባት እዩ ዝበለ ኣብ ሚኒስትሪ ዜና ሓላፊ ፕሮጀክት ኣቶ ኣብርሃም ገብረሚካኤል፣ ብክኢላ ስእሊ ዝተዋህበ ብምዃኑ፣ ኣብ ምልውዋጥ ተመክሮ ዘለዎ ተራ ቀሊል ከም ዘይኮነ ኣብሪሁ። ካብ ተሳተፍቲ ጋዜጠኛ ካልሹም መሓመድ ኣብ ዝሃበቶ ርእይቶ፣ ምስቲ በብእዋኑ እናማዕበለን ዘመናውነቱን እናተወንጨፈን ዝኸይድ ዘሎ ዓውዲ ስእሊ፣ ከምዚ ዓይነት መኣዲ ምልውዋጥ ተመክሮ ምፍጣር ኣገዳስነቱ ዕዙዝ ምዃኑ ብምምልካት፣ ቀጻልነት ክህልዎ ተላብያ። ጋዜጠኛ ሳልሕ ዓብደልቃድር ብወገኑ፣ እቲ ኣጋጣሚ ዝተፈላለየ ተመክሮን ዓቕምን ዘለዎም ሰብ ሞያ ሓሳብ ንሓሳብ ክለዋወጡ ዕድል ዝኸፍት ምዃኑ ጠቒሱ፣ ኣብ ምምዕባል ክእለቶምን ብቕዓቶምን ልዑል ኣስተዋጽኦ ክጻወት ዘለዎ እምነት ገሊጹ። ኣብቲ ኣብ ዞባታት ማእከላይ ቤት ጽሕፈትን ዝነጥፉ ኣባላት ሚኒስትሪ ዜና፣ ከምኡውን ኣብ ተመሳሳሊ ስርሓት ዝተዋፈሩ ኣባላት ሃማመተ ዝተሳተፍዎ ዓውደ ዘተ፣ መልእኽቲ፣ ኣቃውማ፣ ሕብርን ውህደትን ስእልን ዘመሓላልፎ መልእኽትን ካልእ ምስ ካሜራ ዝተኣሳሰር ትምህርትን ዘጠቓለለ ብኣብነታት ዝተሰነየ ትምህርቲ ክቐርብ እንከሎ፣ ተሳተፍቲ ብሕቶን ርእይቶን ኣሀብቲሞምዎ። ኣብ ዞባ ዓንሰባ ተሳታፍነት ሕብረተሰብ ኣብ ምውሓስ ድሕነት ኣደን ህጻንን ክዓዝዝ ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ኣወሃሃዲ ጥዕና ፍርያምነት ኣቶ ተኽለ ተስፋማርያም ንነበርቲ ምምሕዳር ከባቢ ግላስ ንኡስ ዞባ ሓጋዝ ኣብ ዘካየዶ ሰሚናር ኣዘኻኺሩ። ኣብቲ ኣመሓደርቲ ከባቢታት ግላስ፣ ኢዳምርን እንጭናቕን ከምኡውን ወከልቲ ጥዕና ዓዲ፣ ሰብ ሞያ ጥዕናን ካልኦት ዕዱማትን ዝተረኽቡሉ ሰሚናር፣ ሳላ ዝተኻየዱ ኣስተምህሮታትን ጎስጓሳትን ቁጽሪ ኣብ ትካላት ጥዕና ዝገላገላ ነፍሰ ጾራት ዝምስገን ዕብየት ከም ዘመዝገበ ዝገለጸ ኣቶ ተኽለ፣ ኣብ ምምሕዳራት ከባቢ ኢዳምርን ከርመድን ብሰንኪ ራሕቂ ዘይምጥርናፍ ዓድታት፣ ሕጽረት መጓዓዝያን ካልእን ከምቲ ዝድለ ይስጉም ከም ዘየለ፣ ነዚ ንምብዳህ ተራ ኣመሓደርትን ነበርትን ወሳኒ ምዃኑ ኣነጺሩ። ኣቶ ተኽለ ቀጺሉ፣ ዝበዝሐ ጠንቂ ሞት ኣደ ብርቱዕ መድመይቲ፣ ረኽሲ፣ ዘይውሑስ ምንጻል ጥንሲ፣ ጥንሲ ዝመበገሲኡ ልዑል ጸቕጢ ደምን ዕጉት ሕርስን ስለ ዝኾነ፣ ሞትን ስንክልናን ኣዴታት ንምጉዳል ፍቱን ስትራቴጂ ድሕነት ድማ ብመደብ ምውላድ፣ ክንክን ቅድምን ድሕርን ሕርስን ውሑስ ጥንስን ከም ዝኾነ ኣብሪሁ። ድሕነት ኣደ ድሕነት ሕብረተሰብ እዩ ዝበለ ኣቶ ተኽለ፣ ዘይምጥርናፍ ዓድታት፣ ኣብ ገዛን ትካላት ጥዕናን ዝረአ ምድንጓያት፣ ዘይጥጡሕ መገድን ሕጽረት መጓዓዝያን ኣብ ሞት ነፍሰ ጾራት ተራ ዘለዎ ረቋሒታት ምዃኑ ዝጠቐሰ ኣቶ ተኽለ፣ ነዚ ጸገማት እዚ ንምቅላል ንምብዳህን ኩለን ዝምልከተን ኣካላት መንግስቲ ጻዕርታተን ከሐይላ፣ እዚ ድማ ብሃገር ደረጃ ክብጻሕ ተወጢኑ ዘሎ መደባት ኣብ ምዕዋትን ጥዕንኡ ዝተረጋገጸ ሕብረተሰብ ኣብ ምውናንን ዓቢ ኣበርክቶ ከም ዘለዎ ኣስሚሩሉ። ሓላፊት መደበር ጥዕና ግላስ ሲስተር ኤልሳ ሕድሮም ብወገና፣ ሳላ ዝተኻየደ ጎስጓሳትን ኣስተምህሮታትን ተርእዮ ሕማማት ብሓፈሻ ከም ዝጎደለ ብምሕባር፣ ነበርቲ ምምሕዳር ከባቢ ኢዳምር ኣገዳስነት ጥርናፈ ተገንዚቦም ተጠቃምነቶም ኣብ ትካላት ጥዕና ከዕብዩ ብምምሕጻን፣ እታ መደበር ጥዕና ዝተማልአ መሳርሒታት መጸበዪ ሓራሳትን ተዋዲዱላ ከም ዘሎ፣ ከም ውጽኢቱ ድማ ኣብ ውሽጢ ዝሓለፉ ሽዱሽተ ኣዋርሕ 80 ነፍሰ ጾራት ኣብታ ትካል ከም ዝተገላገላ ሓቢራ። ኣመሓዳሪ ንኡስ ዞባ ሓጋዝ ወይዘሮ ኣምና ሓጅ ብጊደኣ፣ ሚኒስትሪ ጥዕና ኣብ ኩሉ ከባቢታት ትካላት ጥዕናን ሰብ ሞያን ኣዋዲዱ ግቡእ ኣገልግሎት ኣብ ምሃብ ከም ዝርከብ ብምጥቃስ፣ ድሕነት ኣደን ህጻንን ንምውሓስ ነፍሲ ወከፍ ዜጋ ኣፍልጦኡን ንቕሓቱን ብምዕባይ ኣበርክቶኡ ከዕዝዝ ከም ዝግባእ ገሊጻ። ተሳተፍቲ ብወገኖም፣ መንግስቲ ድሕነት ዜጋታት ንምውሓስ ብቐንዱ ኣብ ርሑቕ ገጠራትን ከባቢታትን ንዘካይዶ ዘሎ ገዚፍ ወፍሪ ብምምስጋን፣ ዘይምጥርናፍ ነበርቲ ኣብ ዕለታዊ መነባብሮኦምን ተጠቃምነት ትካላት ጥዕናን ጸገማት ይኾኖም ከም ዘሎ ጠቒሶም፣ ህላወ ጥዕና ዘለዋ ስድራ ቤት ንምርግጋጽ ኣዴታት ኣብ ትካላት ጥዕና ክገላገላ ከተባብዑ ምዃኖም ኣረጋጊጾም። ኣብ 12 ንኡሳን ዞባታት ደቡብ ተመሓላለፍቲ ሕማማት ንምቁጽጻርን ናብ ዝተሓተ ደረጅኡ ንምውራድን ዝካየድ ጻዕሪ ውጽኢታዊ እናኾነ ይመጽእ ከም ዘሎ ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ምቁጽጻርን ምክልኻልን HIV ኤድስን ቲብን ኣቶ ኣሰፋው ነጋሲ ሓቢሩ። ንህሉው ኩነታት እዚ ሕማማት ንምግምጋም ኣብ ከተማ መንደፈራ ኣብ ዝተኻየደ ኣኼባ ኣቶ ኣሰፋው፣ ሳላ ልዑል ክትትል ትካላት ጥዕናን ኣብ ህዝቢ ዝተገብረ ጎስጓስን መልከፍቲ HIV ኤድስ እናንቆልቆለ ይመጽእ ከም ዘሎ ኣረዲኦም። ኣብቲ ዞባ ኣወሃሃዲት ምክትታል ሕማም ቲቢ ሲስተር ለምለም ሃብቱ ብወገና፣ ኣብቲ ዞባ እቲ ሕማም ብንጹር ክልለየሉ ዝኽእል ብቑዕን ምዕቡልን ቴክኖሎጂ ተኣታትዩ ከም ዘሎ፣ ከም ውጽኢቱ ድማ ኣብዚ ዓመት እዚ ሕማም ቲቢ ካብ ዝነበሮም ዜጋታት እቶም 93 ሚእታዊት ከም ዝሓወዩ ሓቢራ። ዓዳውያን ሓካይም ልዑል ኣበርክቶ ይጻወቱ ከም ዘለዉ፣ መሻርኽቶም ዝኾኑ ምምሕዳራት፣ ጨናፍር ሚኒስትርታትን ባይቶን እውን ኣብ ምምካት ናይቶም ሕማማት ኣበርክቶ ይገብሩ ምህላዎም ኣብቲ ኣጋጣሚ ተገሊጹ። ኣብ መዛዘሚ ናይቲ ገምጋም፣ ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ኣብ ዘስምዖ ቃል፣ ተመሓላለፍቲ ሕማማት ንምንካይ ኣብ ዝካየድ ንጥፈታት ኣቐዲምካ ንቕሓት ህዝቢ ምብራኽ ኣገዳሲ ምዃኑ ብምምልካት፣ ሰብ ሞያ ጥዕና ምስ ተገልገልቲ ቅርበት ብምፍጣርን ሞያዊ ሓገዝ ብምልጋስን እቲ ዝድለ ዕላማ ንምውቃዕ ዝጀመርዎ ጻዕሪ ብዝለዓለ ክቕጽልዎ ኣዘኻኺሩ።